Fenchel Airy Media. ሰላም ተኸታተልቲ መደባት ፈንቅል ኤር ሜድያ ከመይ ትውዕሉ ከመይ ተምስኡ ኣብ ዘለኹሞ ሰላም ቅሳነት እናተመነኹ ንሎም ዓምስ ዝበልኮ ካልኣይ ትሕሶ መደባት ዜናታት ፈንቅል ኤር ሜድያ ሒዘ ቀሪበ ኣለኹ። ከምቲ ልሙድ ንምክትታልኩም ብኽብርና ዓደምኩ። ቤተሰብ ዛ ቻነል ዘይኮንኩም ሳብስክራይብ ብምግባር እዋናውን ኣገደስን ሓበሬታ ኣብ ፈንቅል ኤር ሜድያ ክትረኽቡ ብኽብሪ ዕድመኩም። ክቡራት ተኸታተልቲ ፈንቅል ኤር ሜድያ በእዋናውን ኣገደስን ዛዕባታት ቀሪበ ኣለኹ። ሰናይ ምክትታል። ክቡራት ተኸታተልቲ ፈንቅል ኤር ሜድያ በቲ ቀዳማይ ንሪኦ ኣገዳሲ ዛዕባ ምስ እንፍልም ብቐጥታ ምስ ሃገርና ኤርትራ ዝተተሓዘ ዘሐጉስ ሰናይ ዜና ልምዓቲ ኮይኑ ዝርከብ ኣብ ኤርትራና ዝካየድን ዝሰላሰልን ዘሎ መስርሕ ዕደና ኣብ ዝተፈላለየ ቦታታት ሓያል ብዝኾነ መልክዕ እናተሰላሰለን እናቐፀለን እዩ ዝርከብ ዘሎ። እቲ ኣብ ቁጠባ ኤርትራ ዓብ ነጥቦ መቐይሮ ከምፅእ ተስፋ ተነቢሩሉ ዘሎ ዕደና ፖታሽ ኮለሊ ኣብዚ ሕጂ እዋን ኣብ ናይ መወዳእታ ደረጃ ፍርያቱ ናብ ዕዳጋ ንምቕራብ ተዳሊ ምህላው ካብ ውሽጢ ኤርትራ ርኺብናዮ ዘለና ሓበሬታ ዘመስክሮ ዘሎ ሓቅታት እዩ። ብመሰረት እዚ ካብ ኤርትራ ዝወፅእ ዘሎ ሓበሬታታት ብብዙሕ ቁር ትሕሱን ፅሬቱን ኣብ ዓለም ቀዳማይ ዝኾነ ፍርያት ፖታሽ ኤርትራ ኣብ ዕዳጋ ንምቕራብ ምድላዋት ተጻፊፉ ይርከባሎ። ነቲ ብብዙሕ ቁር ትሕሱ ኣብ ዓለም ቀዳማይ ናብ ምህርቲ ምዕፋስ ምስ በፅሐ ድማ ኣብ ዕዳጋ ብዘለዎ ብሉፅነትን ተጠላብነትን ኣብ ሳልሳይ ክስራዓይ ተባሂሉ ብሰፊሕ ዝዝረበሉን ትንታንን ዝውሃበሉ ዘሎ ብኩባንያ ዓደና ፖታሽ ኮለሊ ዘገልግሉ ኣቑሑት መራክብ ተፃዒኑ ኣብ ወደብ ባፅዕ ይራገብ ምህላው ምንጭታት ካብ ውሽጢ ኤርትራ ሓበሬታታት እናሃቡ ይርከብለው። ብዕቤቱ ኣብ ቀዳማይ ደረጃ ዝስራዕ ዕደና ፖታሽ ፍርያቱ ኣብ ዕዳጋ ከቕርብ ተቓሪቡ ምህላው ዓብ ተስፋን ፅቡቕ ዜናን ኮይኑ ዝርከብ። እቲ ኣብ ቁጠባ ኤርትራን መነባብሮ ህዝብን መሰረታዊ ለውጢ ከምፅእ ልዑል ተፅቢት ተገይሩሉ ዘሎ ፖታሽ ኣብ ቀረባ መጻኢ ፍርያቱ ኣብ ዕዳጋታት ዓለም ንምቕራብ ኩሉ ምድላዋቱ ኣጻፊፉ ምህላው ካብዚ ክንርዳእ ክኢልና ኣለና። እዚ ኣብ ቁጠባ ኤርትራ ዓብ ኣስተዋፅኦ ክህልዎ ምዃኑ ዝንገረሉ ፖታሽ ኣብ ኤርትራና እቲ ናቱ መስርሕ ዕደና ንኸይካየድ ብምዕራባውያን ሃገራት ንንውሕ ዝበለ ዓመታት ኣብ ልዕሊ ኤርትራ እገዳን ካልእ ማዕንቆታትን ብምንባር መስራሓቱ ንኸይካየድ ብዙሕ ዕንቅፋት ክግበር ጸኒሕና ኣሎን። ሕጂ ግን እቲ ብምዕራባውያን ሃገራት ክግበር ዝጸንሐ ዝተፈላለዩ ማዕለኻታት ብመንግስቲ ኤርትራን መሻርክቲ ኣካላትን ተበዲሁ እቲ ኣገዳሲ ዝኾነ ማዕደን ናብ ዕዳጋታት ዓለም ዝቐርበሉ እዋናት እንሆ ብድርኩ ከይትበፂሑ ይርከብ ኣሎ። እተን ኣንጻርና ክኸዳት ጨንሓ ሃገራት ምዕራብ ንፖታሽ ፍርያት ናይ ኤርትራ ኣብ ዕዳጋታት ዓለም ንምርካብ ካብ ሕጂ ጀሚረን ሸለብ ገለብ ጀሚረን ይርከብ ኣለዋ። እዚ ኣገዳሲ ማዕድን ኣብ ዕዳጋታት ዓለምን ኣብ ቁጠባ ኤርትራን ዝህልዎ ጽልዋ ኣቃሊልካ ዝረአ ይኮነን። ክቡራት ተኸታተልቲ ፈንቅል ኤር ሜድያ ናብቲ ካልኣይ ንሪኦ ኣገዳሲ ዛዕባ ምስ ንሰግር ምስቶም ጠፋሻትን ጠርቋሻትን ጉጅለታት ኣንጻር ህዝብን መንግስትን ኤርትራ ዝተዓጥቁ ዝተተሓዘ እዩ። ኣብዚ ዝሓለፈ 2-3 መዓልትታት እዞም ጠርቋሻት ጉጅለታት ብመለስ ዜናዊ ዝተመስረቱ ዓፋር ቀይሕ ባሕሪ ዝብል ስያመ ዝተዋህቦም ንደቡባዊ ቀይሕ ባሕሪ ናይ ኤርትራ ካብ ኤርትራ ንምንጻል ንንቀሳቐስ ኢና ዝብሉ ሰባት ኣብ ካናዳ ብምትእኽኻብ ሓደ ዘስሐቕን ዘሕፍርን ምትእኻብን መግለፅን ኣውፅኦም ነይሮም። እዞም ዝተፈሾን ዝዓረቡን ጉጅለታት ኣብ ካናዳ ምዝተፈላለዩ ምዕራባውያን ጋዜጠኛታትን ፖለቲከኛታትን ብምትእኽኻብ ዓሰብ ዝርእሰ ከተማ ሃገረ ደንካልያ ክንምስርት ኢና ክብሉ ሓደ ዘስሐቕን ዘገርምን መግለፂ ኣውፅኦም ይርከቡ ኣለዉ። እቲ ዝገርም ከም በዓል ዶቸቬሌ ዝኣመሰላ መርበብ ሓበሬታታት ነዚዞም ዝዓረቡ ጉጅለታት ዘውፅዎ መግለፂታት ሰፊዕ ሸፈነ ብምሃብ ነቶም ኣብኡ ዝነበሩ ተሳተፍቲ ኣካላት ቃል ምልልስ ከካይዳሎም ተራእየን ይርከብ ኣለዋ። እዞም ዝዓረቡ ጉጅለታት 14 ዝኣባላታ ኮሚቴ ብምምዛዝ ነቲ ዝሓልምዎ ኣባይታ ንምትግባር ምንቅስቓሳት ክጅምሩ ምዃኖም ሓቢሮም ይርከቡ ኣለዉ። ካብቲ ዘገርም ካብቶም 14 ኣባላት ናይዛ ናይ ሕልሚ ጉጅለ እቶም 7 ተወለድቲ ምዕራባውያን ሃገራት ምዃኖም እዩ። እዚ ሕጂ ኣብ ካናዳ ኮንካ ዝግበር ዘሎ
ናይ ዝዓረቡ ጉጅለታት ኣኼባ ካብ ዜሮም ባህውርን ዝተበገሰ ኣይኮነን። ዕሸል መራሒ ኢትዮጵያ ኣብይ ኣሕመድ ነቲ ዘይዓርፍ ህርፋን ባሕሪ ኣብ ባይታ ንምትግባር ዝተፈላለየ ፈተነታት ካብ ምክያድ ኣይተቆጠበን ኣሎ። እዛ ኣብ ካናዳ ዝካየድ ዘሎ ኣኼባታት ዓፋር ቀይሕ ባሕሪ ዶ ደንካልያ እናበልካ ስያመ ተዋሂቦ ዝግበር ዘሎ ሓደገኛ ምንቅስቃስ ብኡ ዝምራሕን ዝምእዘንን ብዝተፈላለዩ ምዕራባውያን ጋዜጠኛታት ፖለቲከኛታት ኣብዚ ጉዳይ ተሳተፍቲ ከም ዝኾኑን ሓበሬታ ክንረክብ ክኢልና ኣለና። እቶም ኣብ ዝተፈላለየ ሕልምታት እናነበሩ ንህዝብን መንግስትን ኤርትራን ምህዋኽ ንልዕሊ 28 ዓመታት ፈተነታት ዘካየዱ ጃንዳ ኣብ መወዳእታ እንታይ ዕጫ ገጢሞም ኩላትና ንፈልጦ ሓቂታት እዩ። እዞም ሕጂ ደንካልያዶ ዓሰብዶ እናበሉ ሃለውለው ዝብሉ ዘለዉ ጉጅለታት ናብ ኤርትራ ገጾም ወስ እንታይ ኢሎም እታ ትጨንሖም በትሪ ጽቡቕ ገይሮም ይፈልጥዋ እዮም። ክቡራት ተኸታተልቲ ፈንቅል ኤር ሜድያ ናብቲ ሳልሳይ ናይ መወዳእታ ንሪኦ ዛዕባ ምስ ንሰገር ምስ ኩነታት ኢትዮጵያን ምስ ዞባ ቀርና ኣፍሪካን ኤርትራናን ዝተተሓዘ እዩ። ዕሸል መራሒ ኢትዮጵያ ኣብይ ኣሕመድ ሎሚ ምስ ወከልቲ ባይቶ ህዝቢ ኢትዮጵያ ተረኺቡ ንዝቐረበሉ ሕቶታትን ዝተፈላለየ መብርሂታትን መግለፂታትን ሂቡ ነይሩ። ኣብይ ኣሕመድ ኣብዚ ሎሚ ዝገበሮ ርክብ ዝተፈላለየ ኣጀንዳታት ዘለዓለ ኮይኑ እቲ ንንውሕ ዝበለ ግዜ ዝተዛረበሉን ሰፊሕ ሸፈነ ዝሃቦን ኣብ ኢትዮጵያ ዕልዋ መንግስቲ ክካየድ ኣይክእልን እዩ። ቅድሚ 50 ዓመታት ኣብ ኢትዮጵያ ዕልዋ መንግስቲ ተኻይዱ ተዓዊቱ ነይሩ። ሕጂ ግን 50 ግዜ ዕልዋ ፈተነ ዋላ ይካየድ ኣብ ባይታ ክሰራሕ ኣይክእልን እዩ። ኢትዮጵያ ዕልዋ መንግስቲ ዘይካየደላ ሃገር ጌርና ኢና ንሃንፃ ዘለና። ኣብ ዝሓለፈ እዋናት ብዙሕ ግዜ ኣብ ኢትዮጵያ ዕልዋ መንግስቲ ንምክያድ ተፈቲን እዩ። ንኩሉ ነገራት ከዓ ክነፍሽሎ ክኢልና ኢኑ ክዛረብ ተሰሚዑ ኣሎ። ብዘይካዚ ደንበላሽ ገብረ ሚካኤል ሓላፉ ፖሊስ ፌደራል ናይ መንግስቲ ኢትዮጵያ ኣብ ኢትዮጵያ ዕልዋ መንግስቲ ክካየድ ኣይክእልን እዩ፣ ኣብ ኢትዮጵያ ዕልዋ መንግስቲ ባይታ የብሉን ክብል ክዛረብ ውዒል ኣሎ። ቀንዲ ኣጀንዳ ኣብይ ኣሕመድን ሰበስልጣናቱን ብዛዕባ ዕልዋ መንግስቲ ውዒሉ። ንምንታይ እዮም ብዛዕባ ዕልዋ መንግስቲ ክሳብ ክንዲዚ ሰፊሕ ሸፈነ ሂቦም ክዛረቡ ውዒሎም? እንተደኣ ኢልና ኣብ ኢትዮጵያ ዕልዋ መንግስቲ ክይካየድ ዝተፈላለየ ጥርጣረታትን ፍርህን ነጊሱ ይርከበሉ ኣብ ዘሎ እዋን ስርዓት ብልፅግናን ማሕውራት ፀጥኡን ኣብ ሓያል ሓለዋዮም ተሸሚሞም ዝርከቡ። እዚ ስለ ዝኾነ ኢኻ ኣብይ ኣሕመድን ሰበስልጣናቱን ኣብ ውሽጦም ዘሎ ፍርሒ ስለ ዝጎፅጎፆም ሙሉእ መዓልቲ ዕልዋ መንግስቲ ዝብል ኣጀንዳ ብምልዓል ክዛረቡ ተሰሚዖም ዘለዉ። ኣብይ ኣሕመድ ንዞባ ቀርና ኣፍሪካን ንኤርትራን ዝምልከት ኣብ ዝቐረበሉ ሕቶታት ንሕና ምስ ሶማሊላንድ ዝገበርናዮ ውዕላት ባሕርን ኣብ ደገ ባሕርን ዝምልከት ምስ ጎረባብትና ሃገራት ዝገበርናዮ ዝርባት መልሲ ምስኣና ኢና። ምስ ዝምልከቶ ኣካልን መልሲ ዝሃበና ኣካል ናይ ሶማሊላንድ ውዕላት ፈፂምና ንሕና ንሶማል ክንህውኽን ንሶማል ኣብ ሓደጋ ክነእቱን ሓሲብናዮ ንፈልጥ ኣይኮናን። መንግስቲ ሶማል ኣብ ክንዲ ምሳና ምዝርራብ ምዝተፈላለየ ሃገራት መገሻታት ምግባር ንዓና ኣብ ሓደጋ ክእቱ ይፅዕር ኣሎ። እዚ መንግስቲ ሶማል ዝገብሮ ዘሎ መገሻ ግን ገንዘቡ ክኸስር እንተዘይኮይኑ ዋላ ሓንቲ ለውጢ ከምፅእ ኣይክእልን እዩ። ምሳና ብምዝራብ ጥራዩ ለውጢ ከምፅእ ዝኽእል እናበለ ሕጂ እውን ናይ ትዕቢት መግለፂ ሂቡ ይርከብ ኣሎ። ኣብይ ኣሕመድ ምስ ጎረባብትና ሃገራት ብሰላም ክንነብር ኢና ንደሊ፣ ገዚፍ ዝኾነ ሰራዊት ኣለና። እዚ ሰራዊት ግን ንጎረባብቲ ሃገራት ንምጥቃዕ ዘይኮነስ ነዘን ጎረባብቲ ሃገራት ንምሕላው ኢና ክነውዕሎ ንደሊ ክብል ብተዘዋዋሪ መንገዲ ንጎረባብቲ ሃገራት ገዚፍ ሰራዊት ከም ዘለዎን ክወረን ዓቕምታት ከም ዘለዎን መልእኽቲ ሕሊፉ ይርከብ ኣሎ። እዚ ዕሸል መራሒ ናብ ትግራይን ህዝቢ ትግራይን ኣብ ዘሕልፎ መልእኽቲ ኣብ ትግራይ ዝርከቡ ትዕቢተኛታት መራሕቲ ሕጂ እውን ካብ ትዕቢቶምን ኣካይድኦምን ተዘይተቆጢቦምን ተዘይተማሂሮምን ካልእ ሓደጋታት ኣብ ትግራይ ክመፅእ ይኽእል እዩ ዝብል መልእኽትን መደረን ኣሕሊፉሎ። ኣብይ ኣሕመድ ነዚ መግለፂ ዝሃበ ካብ ዜሮ ተበጊሲ ይኮነን። ምዝተፈላለዩ ኣብ ክልል ትግራይ ዝርከቡ ላዕለዎት ወተሃደራውያን ኣዘዝቲ ኣብ ምፍጣጥ ተጨሚድ እዩ ዝርከብ ዘሎ። ንሱ ስለ ዝኾነ ኢኻ ሎሚ ነዚ ኣጋጣሚ ብምጥቃም ናብ ወተሃደራውያን ጀነራላትን ኣዘዝቲ ናይ ትግራይ ከምዚ ዓይነት ፈኸራታት ከሰምዕ ተራእዩ ዘሎ። ክቡራት ተኸታተልቲ ፈንቅል ኤር ሜድያ ንሎም ዳለየ ዝነበርኩ ካልኣይ ትሕዝቶ መደባት እዚ ክትሰምዑ ጨናሕኩም እዩ ዝመስል ነይሩ። ፅባሕ ብኻልእ ትሕዝቶታት ክሳብ ንራኸብ ሰላም ወሰናይ ኣብ ዘለኹሞ
ብሩኹም ሸደ ክሬም ፈንቅል ኤሪ ሚዲያ